سلام زي خبركم تختاتلتي بين تي في نسوني عاسر تغلتن حسز تدالو على توزينة تعتزلكم متيلخوه بقدام النت أرئيس زينا منغست فيدرال حقاوي سابنت حوحاتن مملاس بوعل بريتوريا كام زي قدد أفليتو تقرأي أبز كنياتا بوشتي ماكلا شماقل حوحات بستفتر قرقوسا ببوليتيكاوي وطرن رسنن تاشاي ما تركب بايدن كاب داقم مرت أمريكا زين سحبلو مغنيات تزاريبو من قد أير لوفتانزا سويس أيرن زركب أن من قد أيراتنا بإسرائيل ليبانوس زقبرو براتات داقمي سريزون زي خبركم تخاتلتنا هنا چانالنا سابسكرايب بمقبار سدران نختكونو اندحاتتكو هنا مولو تحستو خسكروكمي سنايت عنحوت منغست فيدرال حقاوي سابنت حوحاتنا مملاس بوعل بريتوريا كام زي قدد أفليتو منغست فيدرال حوحات حقاوي سابنتو مليسو نخركب بوعل بريتوريا زقددو خونتات كام زي هلو فليتوم كومنيكيشن فيدرال منغست لومي أبزوصو مقلتي حقاوي سابنت حوحات أقباب بزلون بأسرار حقراوي مرت أبورن تراي معلوبي كركب زقبو قدايلوم حوحات كابورد مرت أزرخبو أقبابنت ألو زبلو حقاوي سابنت خقبلن أتي مسحب بزي خيبك عندما تحساسيبوم حوحات بمسارتتي زيت محايش أواج حقي مرت نخمز قبار لاي زبهال تحبر كم زقبرن بورد مرت دبدابي مسحفن منغست فيدرال يقلت منغست فيدرال قداي حقاوي سابنت حوحات معلبين خركب لعلي زقبو صعر غيري بمبال بمسارت وعل بريتوريا خقبرو كاب زقبون لعلى كيدو مستودبن بورد مرصان تخاتالي زرب مكيادون ازخاخيروم بورد مرصا بمسارت تزت محايشه حق مرصا ኢትዮጵያ مزغبا ودبات ፖለቲካን ስነ ምግባር እንደحوحات በሰለስተን ሐሰ 2016 ዓመተ ምህረት በፉሊ ኩነታት መምዝጋቡ ዝዝከሪም እትውድብ ግን ሕጋው ሰብነቱ ንخملሱ ጥራይ ከም ዝሓተተ ብምግላጽ ነቲ ዝተዋህበ ዓይነት ፍቃድ ኣይተቀበሉን ሃገራው ቦርድ መረጻ ኢትዮጵያቲ ኣብ ዝሓለፈ ወርሒ ግንቦት ዝወጽ ሓድሽ ኣዋጅ ብዛዕባ መምላስ ቅድሚ ሕጂ ዝተዘረዘ ሕጋው ሰብነት ዝተቀሰ አንቀጽ ዘይብሉ ሕወሓት ዘቕረቡ ሕቶ ቅቡል ከም ዘይኮነ ይዝገልጽ مرحنة حوحات نخلت تمغيلو زين كساقات زلو خوينو نتي كم بحدش يمزقبها بزبل زتوها بحقا وسبنت كلت يوم جلتات حوحات آي تقبلون دحر مفران وعل بريتوريانا أستاد حدا عامة فرقان حقا وسبنت تودب كاتعز انحو خوينو برلو ملتس أبو انبر تودب دابرت ين قبر ميكيل زمرح وجل حوحات نزغرب حتوه مزقابيوه من لاشيبوم مكتل أبو انبر حوحات بريزيدنت كزيو من محدار كلل تقرينات وقيتات شورده ندون مبرغن تقري زيقلله نمعرابن تقرين دما زي ساتفة زقبر قوبايه نايم مكير من كسقاس كونه نتودب نايم مزقاب حتوه أقباب كام زي بلو يقلت አቶ ጌታቸው ረዳ እቲ ሕወሓትና በቦርድ መረጻ ዘቕረቡ ሕቶ ምዝገባ ማእከላይ ኮሚቴ ሕወሓት ዘይፈልጦ ንሕና ድማ ነዚ ምዝገባ ኢልና ዘፈረምናዮ ዝኾነ ዓይነት ሰነድ እንከ ያለው ውልቀ ሰባት ብጉጅለት ወዲቦም ዝገበርዎ ዘይግቡእ ተግባር እዩ ብምባል ከም ዝተቃወሙ ይፍለጥ ትግራይ ኣብዚ ቅንያታ ውሽጢ ማእከላይ ሽማግለ ሕወሓት በዝተፈጠረ ቁርቁስ ኣብ ፖለቲካዊ ወጥርን ረስንንን ተሸሚማ ትርከብ أمانغو بورد مرصا ኢትዮጵያን ምስኡ ተዛሚዱ ድማ ምስ መንግስት ፌደራል በተኻለ ድማ ኣብ መንጎ መሪሕነት ተፈጢሩ ብዘሎ ምክፋል ምጉጃልን አቃልቦ ብዙ ሐሲቡ ዘሎ ጉዳዩም እዚ ከምዚሉን ኩሉ ኣብ ጉዳይ ጸጥታውን ኣብ ዝተፈላልዩ ጉዳያት ካብ ሕግን ስርዓትን ወጻኢ ዝንቀሳቀሱ ጽንሑ ኣብ ስርቂ ብልሹናን ካልኦት ተግባራትን ከም ዝተዋፈሩ ዝተጠርጠሩ ሹመኛታት ሓለፍቲ ስራሕን ኣብ ቀይዲ ይኣትውለዎም لأن حقن ጸጥታነት ክልል ምርጋጽ ዝተፈላልዩ ስራሕቲ ይካይዱ ከም ዘለውን ካብ ፖለቲካ ኸውን ጸጥታው መሪሕነት ክግለጽ ጸንሒዮም እዚያ ውሽጢቲ ገዛ ውድብ ፈኸም ክብል ጸንሐ ፖለቲካዊ ምትፍናን ኣብ ጉዳይቲ ንኽካይድ ምሽብሻብ ዝግበር ዘሎ መበል 14 ጉባኤ ንግዳም ዝተቐልዐ ኮይኑ እቶም ዝተፈላልዩ መርገጽታት ሒዞም ዘለዎ ወገናት መርሓቲ ግዚያዊ ምምሕዳር ትኽልልን ቤት ጽሕፈትን ሕወሓትን በብወገኖም መግለጺታት ይህቡለዎም أبرز زمستي ጉባኤ ተኣሳሲሩ ገለ ወረዳታትን ቀበሌታትን ትኽልል ድሂሮን ካድረታት መቀለ ዘለውን መርገጺ ኣብ ዘፍልጣሉ እዋን ተሳትፎ ኣይንገብርን ዝብሉ ድምጽታት ተሰሚዖም እቲ ኣብ ውሽጢ ሕወሓትን መሪሕነት ዘሎ ኣካይዳ ከምኡን ሕጥሕሰት ምክትታል ማዕረምታታትን ናይ ምሃብ ሓላፍነትን ስልጣንን ዘሎ ማእከላይ ኮሚሽን ቁጽር ትውድቡን ተደጋጋሚ መግለጽታት ኣብ ምሃብ ይርከብ ኣብ ምክያድ ጉባኤ ተቃውሞ ከም ዘይብሉ ዝሕብር እቲ ኮሚሽን ጉባኤና ልዕልና ኣለና በዝብሉ ውልቀ ሰባት ተጨዊው ኣብ ስልጣን መጽናሕ ዝግበር ምጉያይ እዩ ዝረአ ዘሎ በዝብል ካብ ምትሕባር ተሳትፎ ጉባኤ ንነፍሱ ከም ዘግለለ ይፍለጥ ኣብ ተነዊሕ ከካትዕ ዝጸንሐ መምላስ
حقاو سبنت حوحاتن كم بحدش ممزقابن اون مردا زفتر معلبي ترخبن كاب بورد مرص استوها وسانه كاب حوحات تقامو قهطيمو يركب بريزيدنت غزيو ممحدار مختل اب وንበር حوحاتن አቶ ጌታቸው ረዳ በወገኑ ዝተጎጀሉ ክብል ዝገለጹም ላዕሎት መሪሕነት ትውድብ ዝጽሐፉ ደብዳቤ ሀገራዊ መረጻ ዝሕልፎ ውሳነን ተቃውሞ ከቅርብኑ ተሰሚዑም ጆ ባይደን ካብ ዳግመ መረጻ አሜሪካ ዘንሰሓበሉ ምክንያት ተዛሪቡ ፕሬዝዳንት አሜሪካ ጆ ባይደን አቡ ውሽጢ ሰልፊ ዲሞክራት ብዛዕባ ዳግም ኣብ መረጻ አሜሪካ ሕጹይ ኮይኑ ምቕራቡ ዝምልከት ዝለዓለ ዝነበረ ወጥሪ ኣብ ልዕሊ ሰልፊ ምዝንባል ንኸይፍጠር ብምስጋ ካብቲ መረጻ ከም ዘሰሓበ ገሊጹም በተወሳኺ ዶናልድ ትራምፕ ኣብቲ ብ3 ሕዳር 2024 ዝካየድ መረጻ ምብዳህ ወይ ምስዓር ድማ ልዑል ተቐዳምነት ዝህቦ ነገር ምዃኑ ተዛሪቦም ወዲ 81 ዓመት ባይደን ካብቲ ዳግመ መረጻ ከም ዝሰሓበ ካብ ዝገልጽ እንድሕር ኣብ ዝሓለፈ ፈላማይ ቃለ መጠይቕ ኣብ ጥዕኑ ከቢድ ጸገም ከም ዘይብሉ ገሊጹም ኣብቲ ምስ ዶናልድ ትራምፕ ዘካየዶ ፈላማይ ክትዕ ዝረኣዮ ድኹም ብቕዓት ኣብቲ እዋን ተጸሊዎ መንባሩ ብምግላጽ ብዛዕባ ዕድሜኡን ኣእምራዊ ንቕሓቱን ዝለዓለ ዝነበረ ስክፍታታት ድማ ሞጊቱም እቲ ፕሬዝደንት ምኽትሉ ካማላ ሃሪስ ክትምረጽ ከም ዝጉስጉስ ብምግላጽ ኣነ ክሕግዙ ዝኽእል ነገር ኣሎ ኢላ ትሓስብ እንተኾይና ከሕግዛ ድሉ ከም ዘለኹ ይገልጽ ኢሉም ባይደን ኣብቲ ንሲቢኤስ ኒውስ ዝሃቦ ቃለ መሕተት ንትራምፕ ናይ ግድን ክንስዕሮ ኣለና ክብል ተዛሪቦም ንሱ ሕጹይ ፕሬዝደንት ዲሞክራት ኮይኑ ኣብቲ ጎስጓስ መረጻ እንተዝቕጽል ነይሩ ከጋጥሞ ይኽእል እዩ ብዛዕባ ዝበሉ ጸገማት ጠቒሱሎም ድሕሪ ባይደን ምስ ፕሬዝደንት አሜሪካ ነበር ዶናልድ ትራምፕ ብ27 ሰነ 2024 ዘካይዶ ፈለማይ መድረክ ክትዕ ዘረኣዩ ብቕዓት ኣፈኛ ባይቶ ነበር ናንሲ ፔሎሲ ጆ ባይደን ካብቲ ዳግመ መረጻ ንምእላይ ዝግበር ዝነበረ ጸቕጢ ዝመርሐት ብሰፊሕ ይግለጽ እዙን ንሳውን ዘነጽእ ከቶ ከስዩ ኣብቲ ብሰንበት ዝተፈነወ ቃለ መሕተት ባይደን ብዙሕ ግዜ ግጋታት ይገብር እኳ እንተነበረ ብሓፈሻ ግን ካብቲ ብቐጥታ ብቴሌቪዥን ዝቐርብ ዝነበረ ክትዕ ዝያዳ ዝሓሸ ይመስል ነይሩም ኣብ እዋን እቲ ክትዕ ዘመዝገቡ ድኹም ኣፈጻጽማ ተጸሊዎ ብምንባሩ ከም ዝኾነ ክገልጽ እንከሎ ቅድሚውን ናይ ጉዕዞ ድኻም ንዕረፍቲ ምስኣንን ከም ምኽንያት ጠቒሱ ነይሩም ንሱ ካብቲ ዳግመ መረጻ ከንሰሓብ ጸቕጢ እናወስኽ ኣብ ዝኸደሉ ዝነበረ እዋን ከዓ ብ21 ሓምለ ካብቲ ውድድር ከም ዝወፅእ ኣፍሊጡ እዩ መንገዲ ኣየር ሉፍታንዛ ስዊስ ኣየርን ዝርከበን መንገዲ ኣየራት ናብ እስራኤል ሊባኖስ ዝገብሮ በረራታት ዳግማይ ሰሪዘንኦ መንገዲ ኣየር ጀርመን ዝኾነ ሉፍታንዛ ኣብ ማእከላይ ምብራቅ ግጭት ከይውስኽ ኣብ ዝሰጋሉ ዘሎ እዋን ነቲ ናብ ቴልኣቪቭ ቴህራን ቤይሩት ኦማንን ኤርቤልን ዝገብሮ ዝነበረ በረራታት ምቁራጽ ክሳብ 21 ነሓሰ ከም ዘናውሑ ገሊጹ መንገዲ ኣየር ሉፍታንዛ ኣብዚ እዋን ክላ ኣየር ኢራንን ኢራቅን ከም ዘይጥቀም ብኢሜል ኣብ ዝለኣኾ መግለጺ ወሲኹ ሓቢሩ ማዕረማዕሪው ኣህጉራዊ መስመራት ኣየር ስዊዘርላንድ ካብን ናብን ቴልኣቪቭን ቤይሩትን ዝገብሮ ዝነበረ በረራታቱን ክሳብ 21 ነሓሰ ሓዊሱ ከም ዘናውሑ ይግለጽ كمون اير فرانسن تحت قرصي تكالات ترانزافيا فرنسان ኣብቲ ዞባ ቀጻሊ ወጥሪ ብምህላው ነቲ ናይ ቤይሩት ዝገብሮ ዝነበረ በረራ ከሳብ ረቡዕ ዳግማይ ከም ዘናውሖ እተን ኩባንያታት ይገልጻ እቲ በረራታት ካብ 29 ሓምለ ጀሚሩ በሰንኪ ኩነታት ጸጥታ ሊባኖስ ደው ከም ዝበለን ዳግማይ ምጅማሮም ድማ ኣብ ባይታ ዘሎ ኩነታት ከም ብሓድሽ ገምጋም ክግበረሉ ይብል ኤር ፍራንስ ኣብ ዝውፅኦ መግለጺ زي خبركم تخاتلتي بين تي في نلو مزبلنا يوم السنادونا هابز ودينا لنا مسانا سلتسنحكم بلبنا مسكن ببزلخمو سلام تمننا